ኣቪቭ፣ ቴል ኣቪቭ፣ ቴል ኣቪቭ። ላ ላ ላ፣ ላ ላ። ዝብል የብልን፣ ወፊርና ንኣቲ መቸም። ኢልካ ድኻም ኣለዎ እዛ ዓዲ፣ ግናይ ዓዲ በጃኹም ኢለኩም። ኣበይ ቀሺ? ወይለ። ኣበይ ወይሎ? ኮፍ በል። ሰላም እዩ። ኮፍ በል። ኮፍ በል። ኮፍ እስኪ በል። ስማዕ እስኪ እንዳሓለፍኩ። እንዳ ወዲ ዓዲ መዓሾ ዝወልደ እንዲቲ ገዛ? እወ። ዋላ ርእይ ክነበሎ ሓደ ክልተ ቢራ ድሕሪ ስራሕ ገለ ይብልን። ጽቡቕ ጌርካ፣ ጽቡቕ ጌርካ። እወ፣ ርኢኻ ኣለኻ። ስማዕ እስኪ። ኣቦ፣ እሺ። ኣበይ ይረኽቦ እንዳበልኩ እንዴ? ኮይንካ ንዓይ ክትርኢ ጥውይ፣ ጥውይ ክትብል ሃዲምካ ትኸይድ ነርካ። ካብ ከምኡ ጥዑይ ምግባር ምሓሸ። ካበይን ካበይን ሰብ ተኣኻኺቡ ንዓይ እናሓገዘኒ። ካበይን ካበይን ሰብ፣ ኣቦ ቀሺ ሕማቕ ኣጋጢምዎም እዩ እሞ ከምዚኣ ኢሎም መሬት እናኾሰሩ፣ ከምዚኣ ኢሎም በትን በትን ብኹሉ እንዳተመንጠሉ ሕማቕ ኣጋጢምዎም እዩ። ሕጂ ኸኣ ገለ ንግበር ኢሉ ሰብ በብዝዓቕሙ እንዳሓገዘኒ። ንስኻ ወዲ ሓወይን ወዲ ሓብተይን ወዲ ሓወይን ክንዲ ኩሉ ዝቐረብካ ክንስኻ፣ ሓጎስ ማይ ክንስኻ፣ ንስኻ ዘይሓገዝካኒ መን እዩ ክሕግዘኒ? ንዓይ ከይትሕግዝ፣ ንዓይ ክትርኢ ክትጠዋወ ካብ ምንባር። ኣታ ክንደይ ትሰንፍ? ካልእ ይትረፍ ተሓጓ እኳ ዘይሓገዘኒ። እቲ ነናትና ጸገም ዲና ንፈልጥ ኮይና፣ ሰብሲ እንተ ኮይኑ ዘይሓገዘኒ፣ እንተ ኮይኑ ዘይገበረለይ ኢና ንብል። ኣብቲ ናቱ ቦታ ኣቲና ከኣኒ፣ እዚ ከምዚ ዝበለ ሰብሲ እንተ ኮይኑ ዘይሓገዘኒ፣ ምናልባት ዶ ጸጊምዎ ኸውን ኢልና ኣይንሓስብን ኢና። ኩሉ ሰብ ኣብዚ ዓዲ ዘሎ፣ ንስኹም ሕጂ ከምኡ ምባልኩም ኣይጸልኦን እየ፣ ጽቡቕ ኢኹም ዘለኹም። ካልእ ሰብ ሕጂ፣ መብዛሕትኡ ኣብዚ ተል ኣቪቭ ዘሎ ሰብ ኣብ መርዓ እንተ ኮይኑ ዘይመጸ፣ ሓዘን ኣጋጢሙኒ እንተ ኮይኑ ዘይመጸ፣ ኣብ ጥምቀት እንተ ኮይኑ ዘይመጸ፣ ኣብ ዓመት እንተ ኮይኑ ዘይመጸ፣ ኣብ ጸገም እውን ከምዚ ናትኩም ዘጋጠመኩም ሕማቕ ረኺብኩም ከኣኒ፣ ገንዘብኩም እዚ ኩሉ ክኾነለይ ኢልኩም ገንዘብኩም ሰዲድኩም ጠሊሙኩም፣ ጽቡቕ፣ ሕማቕ ኣጋጢሙ። ሕማቕ ትብሎ እቲ ዘይሓገዘኒ ምኽንያት ከኣ ንባዕለይ እንታይ ጸገም ከም ዘጋጠመኒ ኣይትፈልጡን ኢኹም ኣቦይ ቀሺ። እንታይ ደጋጢሙካ? እንታይ ኣጋጢሙካ? ከምዚ ናትኩም ሽግራት ጸገማት የጋጢሙ ኣቦይ ቀሺ። ልዕል ቢልካ ዋላ ትኸውን መልዓሊ። ፈልጠካ እንደ እስኻ። ላ፣ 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 ላ። እንታይ ደኣ ኢለ ኣቢሎሞ ከምዚ ዓይነት መመኽነይታ ኢለ ከምዚ ዓይነት ሕማቕ ክገብረልኩም ኣይክእልን እየ። ኣጋጣሚ ግን ደሓንቲ ንግዚኡ እንታይ ሽሙ ስለ ደይሰማዕኩም ደለኹም እምበር ግዚኡን ሰዓትን መጺኡ ክትሰምዕዎ እንዲኹም ክትፈልጥዎ ኢኹም። ኦይ፣ እስኻ ንሓሶት ኣቦኣ ኢኻ። እዚ ኣይኮነን ካልእ ክትምህዝ ትኽእል ኢኻ፣ ካልእ ክትጠቅር ትኽእል። ላ፣ ላ፣ ላ። ብዝኾነ ግን ዝኾነ ይኹን ክኸውን፣ ትነግር ከኣ ከምዚ ናተይ ተወጺዐ ኣለኹ እሞ ኣሕዋተይ ትብል። ዋይ፣ ኣይበልኩን ሎሚ ጽባሕ እናበልኩ እምበር። ተዘይኮይኑ ግን፣ ምኽንያት ኢልካ ትገብሮ ጽቡቕ ነገር ኣይኮነን። ተሓጋጊዝና እዝግሄር ይፈትዎ ሰብ ዝፈትዎ። እዛ ገናይ እዋን ከኣ ክተተዓዛዝብ እምበር ሰብ ክትወስድ ኣይመጸትን እያ። ጽቡቕ ኣሎ። እንታይ ትኸውን ኣለኻ? ኖ፣ ኖ፣ ንባዕለይ ሰብ በቒሺ፣ እዚ ተስፋሃንስ እዚ ብቐዳማይ ዝሞተ ትፈልጥዎ እንዲኹም? ተስፋሃንስ። እወ። ቅድም፣ ንኣቦይ ዓርኩ ምዃኑ ትፈልጡ ኢኹም። እወ፣ ልገረ። ቅድም ገንዘብ ሂበ ነይረ፣ ናብኡ፣ ናብ ሰዲደሉ ነይረ። ሃየ። ኣብ ኣውሮጳ ነይሩ፣ ናብኡ ገንዘብ ሰዲደሉ ነይረ። ኣጋጣሚ ከም ዝትፈልጥዎ ኣብ ሓደጋ ገለ መይቱ። ሕዚ እንደ ገለ ምጽእ፣ ገለ ንሃብ ንበል። ብሓደጋ መይቱ። እዚ ገንዘብ ከኣ ኣብ ባንኪ የቐሚጥዎ ነይሩ። ኣብ ባንኪ ከኣ ዋላ ሓንቲ ገንዘብ የብሉን። ዋይ፣ ዋይ። እንታይ ትብል እንታ? ሞይቱ በቃ ሞይቱ? እዋ። እሞ ኸ ገለ ቁሩብ፣ ብዛዕባ ሃለዋት ገንዘብ ገለ? ዋ፣ እታ ሰበይቱ ረኺበያ ነይረ፣ እንታይ ኾንካ ዘይነገረትኒ ኢላትኒ። ከመይ ገይረ እሞ ምሻሉ ክነግረክስ ኣይክእልን እየ፣ ገንዘብ ሂበ ኣለኹ ኢለስ ኣይነገርኩኽን እየ። ኦ፣ ሓቅኻ እንዲኻ፣ ተወጺዕኻ። ዋላ ቤተሰቡ ገለ ተዛሪበዮም። ናተይ እኮ ይሓይሽ። ዋ፣ ንስኹም ትሓስቡ እሺ። እንታይ ትብለ እንታ? ከምዛ ድብለኩም፣ ሕጂሲ፣ ናይ ብሓቂ ኩላ ግዜ ስከፍ እየ ነይረ፣ መኣስ ረኽቦም ገለ ይብል ነይረ። ኣነ እኳ ሰሚዖም ክኾኑ እየ ይብል ነይረ ብርእሰይ፣ ግን ኣይሰማዕኹምን ማለት እዩ። ስለዚ ከምዚ ሽግራት እየ ኣጋጢሙኒ ንባዕለይ እምበር፣ ጽቡቕ ምግባር፣ ደይ ኢድካ ምሕላፍ እንዳ ይቦ እሺ። ፈሊጥካዮ ዳ ከምኡ እዩ ነይሩ? ናይስ። እንታይ ኣለኻ ሓድሽ ከቲ ወድኻ ዋላ ሓንቲ መልሲ ይሃበኩምን ኣሎ ስጋብ ሕጂ? ግደፎ፣ ግደፎ። ግደፎ ናቱ ዘረባ ኣይተልዕል። ዋእ። ግደፍ ደኣ። ኣበይ ኣሎ ሕጂ ኸሱ እቲ ወዲ? ንኣፍሪቃ ተመሊሱ ዶ ገለ ሰሚዐ ነይረ። ሕደጎ ደኣ ናቱስ። ኣዋ። ሕደጎ ኣይትኾትኾኒ። ዘለኹ ክሳይ ደይ ትገብሩ። ኣብ ኢትዮጵያ ኣብኡ እንተላ እታ ሰበይቱ፣ እታ ሰበይቲ ብገለ ጌርኩም ዘይተፈራርሕዋ፣ ዋላ ከምዚ ሸፋቱ ገለ ጌርኩም ደይ ትዛረብዋ። በስመ ኣብ ወወልድ ወመንፈስ ቅዱስ። እንተ ከመይ ዝበልካ ሰይጣን ኢኻ? ኤቦ እሺ። ኣንታ ካን ዲኻ ተዛሪብ? መኺረ ኢልካ ዲኻ ኣንታ? ሎ፣ ሎ፣ ኣነስ ይሓይሽ ዶ ኮን ዶ ከምዚ ምሻሎ ገለ ነገር ደኣ እንተፈራሪሕካዮስ እቲ ገንዘብ ንምርካብ ዶ ይኸውን ኢለ ከም ሓሳብ እየ እንተእሽሙ ገይረዮ። ኪድ ገጽካ ትካወል ዲያብሎስ። ከም ሰብ እንኳ ይኮንኩን ኮፍ ኢለ ዘለኹ። ዋ። ስማዕ ክነግረካ። ኣቦ እሺ። መኺረ ምዒደ በቃ ግርም ሓሳብ ሂበዮም ነቦ እሺ ኢልካ ኢኻ ሕጂ ክስታይ ኮይንካ። ዋ። በታ ኣነስ በታ ዓቕመይስ ጽቡቕ እንተ ሽሙ ኢለ እየ። መድሃኔ ኣለም። ብኣኻ ትምከር ነብሰይ ይሃበና። ስማዕ እስኪ፣ ሕማቕ ብልክዕ እዩ። ሕማቕ ኣጋጢመኒ፣ ሕማቕ ረኺበ እወ። እዚ ሰብ እዚ ግን ሕማቕ ተረኺብካ ብሕማቕ ክመልሶ? እግዚኣብሔር እኮ ዓይኒ ይርኢ እዩ። ዓይኒ ኣለዎ። ዋ፣ ናይ ብቕሺ፣ ይቕሬታ ተጋግየ። ሓንቲ ነገር የለን። ምናልባት ብሕጂ ኣምላኽ ይፈልጥ። ተዓደ ዋፂኡ ወይ ክበና ኸውን። እቲ ገንዘብ እውን ቤተሰቡ ድዮም ገለ ኣብቲ ዓዲ ዘለዉ ብዙሕ ገንዘብ ኣዋፂኦምሉ ኣለዉ እንድዮም። ምናልባት ካብኡ እውን ቁሩብ ክመቕሉና ኾኑ። ሓቅኻ ተኾንካ እሰይ ሕማቕ ኣጋጢሙካ። ካብ ሞባእ ዝተኣከበ ክትምቀል ትጽበ ኣለኻ። ኣቤት ሞራል፣ ኣቤት ተስፋ ቁርጸት። እስከ ከወል ትበል። ኣይ ባእሺ። ብሓፈሻ ስራሕ ገለ ኩሉ ሰላም ድዩ? ስራሕ ደኣ ኣብ ኣለኹ፣ ኣብታ ናይ ቀደመ እየ ድሓን ገለ ይብል። ሳላ እንድየ ደኣ። መወዳእታኡ ደኣ መዓል ናይ መዓላለይ እንተን ገንዘብ እኩይ ረኺበ እምበር። ዋይ፣ ደሓን ኣቦይ ቀሺ እንታይ ይግበር ኮይኑ? ሕማቕ ኢኹም ረኺብኩም፣ እ? ደሓን መቸም። ዘቢራ መኽበርኩም እዩ ማለት። ሰላም፣ ክቡር ደራስን ዳይሬክተርን። ሰላም። ከመይ ትኸውን? ሰላም እዩ። ከመይ ትኸውን ንስኻ? ሰላም እዩ፣ ኣምላኽ ይመስገን። ይቕሬታ ግን ኣይፈለጥኩኻን። እዋ፣ ኣይትፈልጠንን ኢኻ፣ ኣነ እየ ዝፈልጠካ። ኣብቶም ፍርያትካ ዶ ክብሎም ወይስ ኣብቶም ደቅኻ? ኣብኡ እየ ዝፈልጠካ። ኦኬ፣ ኦኬ። ሕጂ ሒዘካ ኣለኹ። ጽቡቕ፣ ጽቡቕ ስራሕ እዮም ዝሰርሑ ዘለኹም። የቐንየልና። ናይ ብሓቂ ብልቢ ሻሉ ዝምስገን እዩ። ካብ እግዚኣብሔር ዝረኸቦ። እሺ። በቐዳማይ ግን፣ ንእሽቶ ነይራ፣ ዋላ ኮመንት እኳ ጽሒፈልካ ነይረ እንዲ፣ በቃ ኣይተረዳእትንን። ከመይ ማለት? እወ፣ ከመይ መሲልካ? ጓልን ወድን ተፋቒሮም። ተፋቒሮም፣ ቅጽሉ፣ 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 ቅጽሉ ነይሮም። ሽዑ ከምቲ ኩሉ ሰብ ዝበጽሖ ኣብ መርዓ በጺሖም። ጽቡቕ። ኣብ መርዓ በጺሖም። ኣጋጣሚ ናቱ ቤተሰብን ናታ ቤተሰብን ኣይተቐበልዎን እቲ መርዓ። እንታይ ኮይኖም ዘይተቐበልዎ እንተልካኒ ኸኣ ቤተሰብ ጸኒሖም። ተመሪዖም። ተመሪዖም። ቤተሰብ ናይ ክልቲኦም ሲ ዝመጹ ኣለዉ፣ ዘይመጹ ኸኣ ኣለዉ። ሶ ኣብ ሓደ ወይ ኣብ ሞት ወይ ኣብ መርዓ ሓደ ሰብ ካባኻ ተፈልዩ ቤተሰብካ ዝኣክል ከኣ እንተውዒሉ ሲ ቁሩብ ታእሽሙ ስለ ዝኾነት እያ። ከም ናተይ ርእይቶ እየ ማለት እዩ። በጠቓላሊ ሓሳብካ ሲ፣ ኪኖ እቲ ቤተሰብ ሲ እቲ ፍቕሪ ቀዲምኩሞ ንምባል ኢኻ ትኸውን፣ እወ። ማለት ተጋግየ። እወ። ጽቡቕ ኢኻ ዘለኻ። እዚ ምሻሎ ኮፍ ኢልካ ክትዘራረበሉ ብዝያዳ ደስ ዝብለካ። እወ። እቲ ማሕበራዊ ህይወትና፣ እቲ መዓልታዊ ቀጻሊ ህይወትና ንገብሮ ስራሓት፣ ንሕልፎ ህይወት፣ ንሱ እዩ ጥበብ ተሓዊስዎ እዩ ዝኸይድ ዘሎ እምበር፣ ዋላ ሓንቲ ዝተለወጠ ነገር እኮ የለን። ብዝያዳ ግን፣ ሕጂ ይቕሬታ፣ ሰዓት እንዳኣኸለኒ እዩ። ኦኬ፣ ኦኬ። ኣነ ከማን ኣጋጣሚ በዚ ሓሲበ ነይረ። ምስ ረኣኹኻ ግን፣ እታ ውሽጠይ እንታይ ሽሙ ምስ ገበረኒ ሲ፣ እስከ ደይዛረቦ ገለ ኢለ። Thank you። ወይ ዝዓርከይ። ኣታ ደንጊ ኣታ። ኣታ ደንጊ። ሰላም ድያ? ሰላም እያ። ኣብ ደገ ኣለኹ ዝብለካ ጥራይ ክንደይ ገይረ። ተቢለ ነብሰይ ከማን ደይተሓጸብ። ባርካ። ሰዓት ትሕጸብ ነርካ እሞ ሰዓታት እዩ። ኣበይ ጸኒሓ እታ ገዛ? ኣታ፣ ኣታ፣ ኣታ። ኣታ፣ ኣታ ኾንካ? ረቢሽካና፣ ርእስና ነዊጽካና እኮ፣ ክሱመና ረሲዕና መጺና። ዋይ፣ ጽንዕ ኢልካ እስከ ኩሉ ክዳውንትኻ ረሲዕካ ጥራይ ነብስኻ ትወጽእ ኢኻ ማለት እዩ። ኢታ መሊስካያ ዶ? ከምዚ ኣጋጢማትኒ ትፈልጥ? ኣብ ህይወተይ። ቴል ኣቪቭ፣ ቴል ኣቪቭ፣ ቴል ኣቪቭ። ላ ላ ላ፣ ላ ላ ላ፣ ላ ላ ላ፣ ላ ላ ላ። ቴል ኣቪቭ፣ ቴል ኣቪቭ፣ ቴል ኣቪቭ። 1500 ዶላር ገንዘብ ደልየ ነይረ። እንታይ 1500 ዶላር? ገንዘብ 1500 ዶላር። ተልከ? ደልየ ንእሽተይ ስራሕ ነይራትኒ። ኣታ እንታይ ኢኹም ኣታ? ንጎ ንጎ ብቐዳማይ መራ ኸኣ ገንዘብ ወሲድና 2000 ዶላር። ንስኻ ንጎቦ ኮይኑ ናብ ጎቦ ተጸጋዕ ድዮም ዝብሉ? እንታይ ደኣ ንገብር? ንስኻ ሎሚ ኣለካ ተለቃሓና፣ እሱ ጽባሕ ኣለዎ ለቃሕካ፣ ኣነ እውን ከምኡ። ኣነ ገርመኒ፣ እቲ ገንዘብኩም እንታይ ክትገብሩ? ኣቕምጦ፣ ካብዛ ዓዲ ተውፅኦ ገለ? ካብዛ ዓዲ ኣርሒቕና ንሰዶ ኣለና። ንኸብድና ዘይኣኽለስ ኢኻ ንደገ ስደት ገንዘብ ንደገ ካልመና ንሰዶ። ንደገ ትውሰዶ እንተኾንኩም ከዓ ንኣኹም ናይ ሻሂኹም ኣትሪፍኩም ክሰድዎ ኣለኩም። መረይ። ኣታ ክንዲ ቁም ነገር ኣዛረብ ዘላ። ንኸብድና ዝኣክል ረኺብናስ ንደገ ዝኸይድ ገንዘብ ከዓ ስማዕ እንዶ ሰሌ ዓርቢ፣ ኣነ ዘይፈልጦን ኣነ ዘይፈትሖን ሽግር ኣለካ ድዩ? ዘይትዛረብ። ሕፍረ ዓርከይ። በል እስኪ ፍትሓያ። ጸዓዱ እዮም በደልተይ። ጸዓዱ ኣብ ምንታይ ሕማቅ ውዒሉ? መሰለይ ሂቦምኒ፣ ገዛ መንበሪ ሂቦምኒ፣ መኪና ሂቦምኒ። ሓንቲ ተሪፋቶም ደላ ሰበይቲ እያ። ካብዚ ንላዕሊ እንታይ ክገብሩ ደልየ ድያ? ኣታ ተሌ ዓርኪ ግደፈና እስከ ኣይተስሕቐና። ቀትሪ ምድሪ መስተ ሰቲ ኣብዚ ስኢልካ ላግጽን ገለ ግደፎ እስከ በጃኻ ቁም ነገር ንዛረብ። ንዓና ሕጂ ሰብ ከይርእየካ ከማን። ሄሎ። ቴል ኣቪቭ።